سلام وسناي كورات تخطاتلنا كمتي قدم حجي ناي جوب سنتر فورمولاتات زملكت بعلنا خمي غيرنا نمولو زبل عرستي اب فيديوتاتنا حبيرنا مساخم نمولو زلنا كمو خا حجي نس جسنياتات زملكت منبر فقط من نواح ابتم محدارات نيوصاتنيا غدايات ماليت اب اوسلندا بهرد زملا فورمولاتات حبيرنا مساخم نخنمولو حيزنا لكم مسينا لنا سناي مقصتال من ليلكم قدمي فورمولا مملاء مجمارنا جن ولاكوا حجين بلو مبزحتكم تفلطوا انتخونكم هذا خلتي حوات جن بسنكي حسرت قانقا زي تردؤم ويزي مرحلهم خوص لزفل بزعبا اتيز وهابكا منبار فقاد بعقمنا قرب كان برهو كنفتن وسينا اتي نمبرهي إلنا حيزنا لكم مسينا زلنا مدفكا أسرارعو نز صعب يمثل مجمريا زعبا نحدا اب جرمن عقبا زحتته امو بتناي زحتته عقبا مسرت انت تقبيلمو انت عينت ورقتي هبوو خنزاربينا بدحرو خاني ات ورقت مسحبوو كودق كلو كمي غيرو كناوحو خمزخل كنزاربينا بدحرو خا اب موداتا استوهبو ناي عقبا ورقت كحدك يخلدو اي كلن زبل ارستي حيزنا كنبرهينا اب جرمن عقبا زحتته امو بزحابو ناي عقبا مخنيات اتز ملكتو اكال ناي وصاتنيان سدتنياتاتن زملكت غداي مالت بامف بوندسامت في ميغراتسيون اون فليشتلينغ انت تقبيلو اب جرمن نخقمت فقادي وهابو نحاده اب جرمن عقبا زحتته تقبلوو خلو مالت بزحدش ازراربا كونغرا كلو خلو سلسته عينت اقبابلا الله نسوم زفلاليو نسنكا إذن زسعباين مجمريا آزيل برشتكتا إذا مسل عوبنيا زلوو ويزتوهبو ماليتيو كالاي فلوشتلينغ نختيا جنفا فلوشتلينغز كونفنسيون إذا ماليتكا سدتنيا بناي جنفو المسرت ماليتيو سالساي als subsidiärer Schutzberechtigter يبلو إذا أنت ماليتيو عينت ناي عقبا حاجز ماليتيو أبرش الزخاء خمرابعي ماليتيو بجيك هذه اتي بامف بوندسامت für Migration und Flüchtlinge نتي عقبا حتيتو زولو نعادو نغيسوغو بهاجر درجة حد وسانه خوصني خيلي كم وسانه مزوسن كا اتي سدتنيا اب جرمن ناي مقمتي ورقتون يوهابو ايو كم زحجي خريو صنحنا اتخفال منغستين ناي وصاتنيان سدتنياتن زملكت غدايات بامف ماليتيو 4 استفلاليا ناي منبر ورقت فقاد كهب يخيلي ناي 4 ان مخنيات اتوصيتو منبر فقاد اب جرمن يوهابكا ولا اكو انتخونه اتي قندي فلليو وي تحستو انتاي تترجمو وي حادديو أفلالي اللودي يبلونكا حج حبيرنا ببحد خبرين مجمريا أزيل برشتكتا مسل عوبنيا زلوو ويستوهبو انتاي ماليتيو مسل عوبنيا زلوو مالت بيتي مسارتاو حقي نايزا هاجر أب عنكت عسا شدشتا زتمركوس عوبايو مسل عوبنيا زلوو جن بسأتتأن زيت عقبا كالوت هاجرات نجرمن انت آتيو تراحيو جرمن جن بسأتتأن زيت عقبا هاجرات تخبيباس لزلا أب عنكت عسا شدشتا زتمركوس مسل عقبا كحتت زمسا سدتنيا كأتتا بأير زمسا كخونا اللوو ماليتيو بزي مسارت زي عقبا زتواهبه منبر فقاد مجمريا نسلست عامت يوهابو بدحرقو خا اندحري اتخونتات اب هاجرو زي تغيرو اندغنا نسلست عامت منبر فقاد يناوحلو انت قلطفه دحر حموشت عامت اتن كمالن زلوو فوليات نغرات اماليو خا اب جرمن نخقمت نيدرلاندس الاوبنس زبحال እዚ ማለት ንሁሉ ግዜ ኣብ ጀርመን መቀመጥ ፈቃድ ንኽወሃቦ ከሐትት ይኽእል እታ ኒደርላንድስ ኤርላውብንስ ትብል ወረቀት ብኸመይ ክትምላእ ከም ዘለዋን እቲ ክማላእ ዘለዎ ጉዳያት እንታይ እዩ ኣብ ካልእ ቪድዮና ሒዝናልኩም ክንመጽኢና ፈቃድኩም እንተኾይኑ ተኸታተሉና በአንቀጽ 16 መሰረታዊ ሕጊ ከም ዕቁበኛ ኣብ ጀርመን ንኽነብር ዝተፈቀዶ እዚ ዝስዕብ መሰል ኣለዎ ቀዳማይ እታ ናይ ስደተኛታት ፓስፖርት እታ ሰማያዊት ፓስፖርት ማለትዩ ብላው ፓስ ብልዋዚኦም ክወሃብን በአአ ገይሩ ኸኣ ናብ ካልእ ሃገራት ንኽገይሽን ይፍቀዶ እዩ ናብ ሃገሩ እንተዘይከደ ወይ እንተዘይገሸግን ይሕሾ ምክንያቱ እቲ ዝወሃቦ መንበር ፍቃድ ክሕደጉን ስለዝኽእል መብዛሕትኡ ኣብቲ ሰማያዊ ፓስፖርት እንድሕዳ ርኢናዮ ኩሉ ግዜ ናብ ኩሉ ሃገር ገይሽ ፍቀደካ ናብታ ዝመጸኻሉ ሃገር ግን ኣይፍቀድኒ ዝብል ጽሑፉን ኣለዎ መብዛሕትኡ
كالاي نبعال قال كيدانكان نتات عدمه زخونو دقخان نجرمن كتمصوم تخيلخا زي تمرعخا موخا قولعه تحت عدمه اندحد اخوينكا ولدخا نجرمن كتمصومون تخيلخا أدلاي أنت خوينون بزعبا نتأخاب سدرابيت مالت دقخا وي ولدخا نمنصع زملكت زم عندي فاميليا ناختوك سبلو فيديو خنقبر نخيلينا سالساي كتسرح يفقدك ايو سرح انت زي بالكون بجوب سنتر كتحجز تخيليخا سرح نختركبون تي جوب سنتر يتحجاجزك اي انت كتقبر لك اي ناي فورمولا خملا لك ناي جوب سنتر زملكت غدايات جن ابتي ناي جوب سنتر غدايات زملكت فيديوتاتنا اد محجي جبرنايو اتيهم كتريون كتوكسون تخليو رابعاي ناي قولعن ناي ولدن زملكت جنزب كتوهاب يفقدك ايو التنجلد und kindergeld يبلوزم عندي حامشاي نقانقا جرمن نمملخ زوسد تمرتي كتكافل يفقدك ايو انتغراسيونز كورس يبلوزيوم شاد شاي كا زدلخايو عينت تمرتي ختمهارن زدلخايو عينت مويا كتقسمن يفقدك اي كال اگداسي كنفلطو زلنا كا ازز صعب الله اندحري دأ او وشت هاجركا صطتو زتعقب خبابي وي بوتا اندحر علي خوينو مسل ناي عقبنيا ابز عبدي اب جرمن مالت ايتوهابنها كالاي أبوغ قفعتات انت فتصيمكا وي كبيد زي بوليتيكاوي جبن كاب جرمن وصعي انت فتصيمكا وي أنصار وعل ناي محبر حبرات هاجرات تسرح انت دأخوانكا نهاجر وي نهزب جرمن حادقينيا وي قدعات تسعب سب انت حد أخوانكا آب جرمن مسل عقبينيا يبلكان ايكتوها بنيخاخا نابتا خالقيتي مسارت مقبل مغنيات خناتو نساخا Flüchtling nach der Genfer Flüchtlingskonvention يعتبر سدتنيا بناي جنف وعل مسرات يعتبر بزي ناي جنف وعل مسرات ناي عقبنيا مسل ورقة استوهبخا لك كمتي ابت مجمريا زتقسنايو مسل عقبنيا زلوو معرؤو مسل الو از خا مجمريا منبر فقاد نسلست عامت يوهبو بدحرؤو خا اندحري اتخونتات اب هاغرو زي تغيرو اندغنا نسلست عامت منبر فقادو يناوحلو انت قلطفه دحري حموشت عامت كا اتن كمالئن زلو فليات نغرات اماليو اب جرمن نقمط ኒደርላንድስ ያላውብንስ ዝባሃል እዚ ማለት ከኣ ንኹሉ ግዜ ኣብ ጀርመን መቐመጢ ፍቃድ ማለት እዩ ንኽወሃብ ክሓትት ይኽእል ማለት እዩ ነዛ ኒደርላንድስ ያላውብንስ ትምልከት ፍሊት ቪድዮ ክንገብር ኢና ኣብኡ ክትከታተልዋ ትኽእሉ ኢኹም ናይ ስደተኛታት ፓስፖርት እታ ሰማያዊት ፓስፖርት ማለት እዩ ክወሃብን በታ ፓስፖርት ገይሩ ከኣ ብጀካ ናብ ሃገሩ ናብ ኩሉ ክንቀሳቀስ ክገይሽን ይፍቀዶ እዩ ንቃል ኪዳኑን ንዘይተመርዓው ትሕቲ ዕድመ ደቁን ትሕቲ ዕድመ እንተኮይኑ ባዕሉ ከኣኒ ንወለዱ ንኸምፅእ ንጀርመን ይፍቀዶ እዩ ክሰርሑን ይፍቀዶ እዩ ስራሕ እንተዘይረኺቡ ከኣ ብጆብ ሰንተር ክሕገዝ ይኽእል እዩ እቲ ኤልተንጌልድ und Kindergeld ዝብልዎ ናይ ቆልዓን ናይ ወለድን ገንዘብ ክወሃቡን ይፍቀዶ እዩ ቋንቋ ጀርመን ንምምላኽ ዝውሰድ ትምህርቲ ኢንተግራሲዮንስኮርስ ዝብልዎ ክካፈሉን ይኽእል እዩ كل عينت بيت مرتي خمهارن زدليو عينت مويا كقسمن يفقدو نابتا سالسيتي مسرت مخنيات مقبلي خناتو نسخا als subsidiäre Schutzbedürftige يعتبر إذا مالت كأ اتزوهبك عقبة بناء عينت حاجز إيو مالك كم زي عينت عقبة زوهب كأ باتي حق مسرت كم بحكي نا عقبة محتاج مخنيات زي بلو كوينو جن نمثالي بوجه مخنيات نهاجرو خملس زي كأل انت خوينو إيو بزي مسارات زي عقبة زتوهب السب منبر فقط نحاد عامت يوهبو عند حرد اتخونتات ابهاجرو زي تغيرو خا عندنا نخلت عامت كناوح يخئلي انت قلت افا دحر حموش تعامت كا نخل جزي اب جرمن منبر فقط حتت يخئلي زغن صبل زباله خوينو كمالو زلو نغراتون አለዎ ከምታ ቀዲምና ዝጠቀስናዮ ኣብ ካለ ቪዲዮና ኒደርላንድስ ያላውብንስ ትብል ከነምጽኦ ኢና በዚ መሰረት እዚ ከም ዕቁበኛ ዝተቀበልዎ ሰብ ግን ከምቶም ካልኦት ክልተ ቅድም ኢልና ዝተቀስናዮም መሰል ዕቁበኛ ዘለዎም ማዕረ ኣይኮነን ምስኦም ንምሳሌ ፓስፖርት እታ ሰማያዊት ፓስፖርት ማለት እዩ ክወሃብ መሰል የብሉን እዚ ዝስዕብ መሰል ጥራሕ እዩ ዘለዎ ስራሕ ክሰርሕ ይፍቀዶ እዩ ስራሕ እንተዘይብሉ ከዓ ብጆብ ሰንተር ክሕገዝ ይኽእል እዩ ናይ ቆልዑን ናይ ወለድን ገንዘብ ክወሃብ መሰል ኣለዎ ንቋንቋ ጀርመን ንምምላኽ ዘምህር ቤት ትምህርቲ ክካፈል ይፍቀዶ እዩ
ዝደልዮ ዓይነት ቤት ትምህርቲ ክመሃርን ዝደልዮ ዓይነት ሞያ ክቀስሙን ይፍቀዶ እዩ ናብታ ራብዒቲ መሰረት ምክንያት መንበሪ ዝፍቀደካ ክንኣቱ እዚ ከዓ በቲ ቡንደስአምት für Migration und Flüchtlinge ንኸይትስጎግ ብሃገር ደረጃ ውሳኔ እንተተወሲኑ እዩ ናብዚ ውሳኔ እዚ ከብፅሖ ዝኽእል ከዓ እንድሕሪ ደኣ ከም ስደተኛ ከምተን ቅድም ኢልና ዝጠቐስናየን መሰል ናይ ዕቁበኛ እንተዘይብልካ ወይ እንተዘይተዋሂብካ ጥራሕ እዩ እዚ ምስ ዝኸውን ከዓ እቲ ባምፍ ቡንደስአምት für Migration und Flüchtlinge ብኻልእ ምክንያት ኣብ ጀርመን ክተርፍ ይከኣልዶ ኣይከኣልን ይምርምርን ወይ ከዓ የርእን እዩ ንምሳሌ ኣብ ዓንቀጽ 60 ምዕራፍ 5 ወይ ምዕራፍ 7 ዝተመርኮሰ ናይ መንበሪ ፍቃድ ሕጊ ዝብል ውልቂ ሰባዊ መሰሉ ኣብ ሃገሩ ዝገሃስ እንተኮይኑ ብግዲ ክምለስ ኣይፍቀድን እዩ ስለዚ ንከምዚኦም ዝኣመሰሉ ሰባት እቲ ባምፍ ንዓዶም ንኸይምለሱ ሃገራዊ ውሳኔ ይውስን ብከምዚ ዓይነት ውሳኔ ኣብ ጀርመን ኮፍ ኢሉ ንዘሎ ሰብ ከዓ መንበሪ ፍቃድ ንሓደ ዓመት ይወሃቦ እዩ እቲ ኩነታት እንተዘይተቀይሩ ከዓ ክናዋሕ ይኽእል እዩ ንመገሺ ዝኸውን ፓስፖርት እታ ሰማያዊት ፓስፖርት ማለት እዩ ግን ንክወሃብ መሰል የብሉን እዚ ዝስዕብ መሰል ጥራሕ እዩ ዘለዎ ብፍቃድ ናይቲ ዝነብረሉ ዘሎ ከተማ ምምሕዳር ክፍሊ ወጻእተኛ አውስላንደር behörde ማለት እዩ ክሰርሕ ይፍቀዶ እቲ ዓይነት ዝወሃቦ ወይ ዝሓቶ ፍቃድ ከዓ Arbeitserlaubnis ይበሃል እዛ ንክትሰርሕ ፍቃድ Arbeitserlaubnis ማለት እዩ ንምውፃእ ትምላእ ፎርሙላ ኣብ ካልእ ቪድዮና እውን ክነውፃእ ኢና ተድልየኩም እንተኮይና ተኸታተሉና ብፍቃድ ናይቲ አውስላንደር behörde duale Ausbildung ክገብር ይፍቀዶ እዩ duale Ausbildung ማለት ከዓ እቲ ተቀስሙ ዓይነት ሞያ ኣብ ክልተ ቦታ እንተኮይኑ ትመሃሮ ንምሳሌ ትምህርታውን ሞያውን ቦታ በበይኑ እንተኮይኑ እዩ ዝደልዮ ዓይነት ቤት ትምህርትን ዝደልዮ ዓይነት ሞያን ክቀስምን ይፍቀዶ እዩ ንቋንቋ ጀርመን ንምምላኽ ነፃ ቦታ እንተልዩ ትምህርቲ ክመሃር ይፍቀዶ እዩ ሕጋዊ መሰል ግን የብሉ ነፃ ቦታ እንተረኺቡ ጥራሕ ክመሃር ዝኽእል እንድሕሪ ደኣ ዕቁባ ሓቲትኩም እሞ ካብዚ ክንጠቕሶ ዝፀናሕና መንበሪ ፍቃድ ንዕቁበኛ እንተዘይተዋሂብኩም ከም ስደተኛ እንተተነፂኩም ኣብ ቀረባ እዋን እንታይ ክትገብሩ ከም ዘለኩም እትሕብር ቪድዮ ክንዘርግሕ ኢና ኣገዳሲት ኮይና እንተረኺብኩማ ሳብስክራይብ ጌርኩም ተኸታተሉና መንበሪ ወረቐተይ ከመይ ገይረ ከናውሖ ይኽእል ንዝብል ሕቶ ከዓ እዚ ዝስዕብ ይመስል ድሕሪ ዓመት ወይ 3 ዓመት ከከም ወረቐትኩም ቅድሚ ምውዳቑ ምስቲ ምምሕዳር ክፍሊ ወጻእተኛታት ኣብቲ ከተማኹም ዘሎ አውስላንደር behörde ማለት እዩ ቆፀራ ትገብሩ ኣብቲ መዓልቲ ቆፀራ ከዓ እዚ ዝስዕብ ወረቓቕቲ ማለት ዶኩሜንትታት ከተረክብዎም ምሳኹም ክትማልእዎ ኣለኩም ንሱ ከዓ እዚ ዝስዕብ እዩ ናይ መንበሪ ፍቃድ ታሴራን እታ ሰማያዊት ፓስፖርትን ካልኣይ ንፓስፖርት ዝኸውን ስእሊ ሳልሳይ ትሰርሕ እንትኾንካ ናይ ስራሕካ ውዕልን ናይ 3 ወርሒ ናይ እቶትካ ወረቐትን ወይ ከዓ ናይ ክፍሊ ቀረጽ ጽሑፍ ማለት ሽቶያ ብሻይድ ወይ ከዓ ብጆብ ሰንተር ትነብር እንተደኣ ኮይንካ እቲ ብሻይድ ናይ ጆብ ሰንተር ብሶሻል አምት ትነብር እንተኮይንካ ከዓ እቲ ብሻይድ ናይ ሶሻል አምት ራብዓይ ካብቲ ምምሕዳር ናይ ተዘለኻዮ ከተማ መረጋገፂ ኣበይ ከም ትነብር ሜልደ ብሻይኒ ዝብሃል ተምጽእ ምሳኻ ማልኡ ኣለካ ኣብዚ ኣገዳሲ እዩ ቅድሚ ወረቐትኩም ምውዳቑ ኣብቲ ዘለኹም ቦታ ምስቲ ምምሕዳር ክፍሊ ወጻእተኛታት ማለት አውስላንደር behörde ቆፀራ ክትሕዙ ኣሎ ናይ መንበሪኹም ፍቃድ እታ ታሴራ ጥራሕ ዘይኮነት ዋላ እቲ ፓስፖርትኩም ከማን ከተናውሕዎ ትኽእሉ ኢኹም ናይ መናውሒ ገንዘብ ግን ንኽልቲኡ ክትከፍሉ ኣለኩም ካልእ ኣገዳሲ ክትፈልጥዎ ኣለኩም ወይ ክፍለጥ ኣለዎ ንብሎ ከዓኒ እዚ ዝስዕብ እዩ ወረቐትኩም ክናዋሕ ዝኽእል እንድሕሪ ደኣ እቲ ባምፍ ቡንደስአምት für Migration und Flüchtlinge ነቲ ተቐቢልዎ ዝነበረ ናይ ዕቁባ ምክንያት ውሳኔኡ ተመሊሱ እንተዘይስሒብዎ ጥራሕ እዩ ኣብዚ ሕጂ ኣብ ውሽጥና ሓደ ሕቶ ክለዓል ናይ ግድን እዩ ንሱ ከዓ እቲ መንበሪ ፍቃድ ዝሃቡኻ ንሕዳኸም ዕቁበኛ በቲ ዝሃብካዮ መሰረት ተቐቢሎምኻ ፀኒሖምሲ እቲ መንበሪ ፍቃድ ክሕድጉኻ ይኽእሉ ድዮም ዝብል እዩ መልሱ ከዓ ነዚ ዝስዕብ ይመስል እወ እቲ ዝተዋሃብካዮ መሰል ናይ ዕቁበኛ ዳግማይ ክንፀግ ወይ ክሕደግ ይኽእል እዩ ናይ ምሕዳግ ተኽእልኡ ከዓ እዚ ዝስዕብ ይመስል መጀመርያ ከምቲ ኣቐዲምና ንዓይነት ኣቀባብላ ዝምልከት ዝገለጽናዮ መሰል ዕቁበኛ ዝተዋህቦ ብናይ ጌንፍ ውዕል ወረቐት ዝተዋህቦ ብምክንያት ሓገዝ ዕቁባ ዝተዋህቦ ንኸይስጎግ በሃገራዊ ደረጃ ውሳኔ ዝተዋህቦ እቲ ባምፍ ነቲ ኣቐዲሙ ዝሃቦ ውሳኔ ዳግማይ ክሕሰቦ ይኽእል እዩ ነቶም ከም ስደተኛታት ዕቁባ ዝተዋህቡ እቲ ባምፍ
ድሕሪ 3 ዓመት እቲ ነቲ ዕቑበኛ ዝተቐበለሉ ምኽንያት ሕጂኸ እቲ ምኽንያት ብቑዕ ድዩ ኣይብቑዕን ይምርምሮ እዩ እንድሕሪ ደኣ እቲ ኩነታት መዕቆቢኻ እንተተቐይሩ ንምሳሌ ብጥዕና ምኽንያት እንተነይሩ መቐበሊኻ እሞ ሕጂ ጥዕናኻ እንተተመሓይሹ ወይ ኣብ ሃገርካ ዘሎ ኩነታት እንተተቐይሩ እቲ ባንክ ነቲ ኣቐዲሙ ዝሃቦ መሰል ናይ ዕቑበኛ ወረቐት ክስሕቦ ይኽእል እዩ ሲሒብዎ እንተኾይኑ ከዓ እቲ ኣውስሌንደር ብህደ ወረቐትካ ኣየናውሑን እዩ ካልኣይ እንድሕሪ ደኣ መሰል ዕቑበኛ ኣለካ ወይ ብናይ ጌን ፍውዕል ዝተቐበልካ ኮይንካ ወይ ብሓገዝ ዓይነት ደረጃ ዕቑባ ዝተዋሃብካ ኮይንካ ወይ እውን ብምኽንያት ሃገራዊ ውሳኔ ኣብ ጀርመን ምንባር ዝተፈቐደካ እንተኮይንካ እሞ ንሃገርካ ንመገሻ እንተኸድካ እቲ ዝተዋሃበካ ወረቐት ክስሓብ ይኽእል እዩ እቲ ቡንደስኣምት ፊር ሚግራሲዮን und Flüchtlinge ንዝተቐበሎም ስደተኛታት ዋላ ናብቲ ኤምባሲ ሃገሮም ኣብ ጀርመን ዝርከብ እንተኸይዶም እውን ወረቐቶም ክስሕቦ ይኽእል እዩ እዚ ማለት መሰል ምኽንያት ዕቑቦም ክንፀግ ይኽእል እዩ እንተ ተነፂጎም ከዓ እቲ መሰል መንበሪ ፍቓድ ወረቐቶም ይወድቕ እዩ እቲ ኣውስሌንደር ብህደ ግን ይምርምር እዩ ብኻልእ ምኽንያት መንበሪ ፍቓድ ክወሃቦም ይኽእል ዶ ኣይክእልን ካልእ ምኽንያት እንተዘይረኺቡ ግን ብዓንቀጽ 52 ንመንበሪ ፍቓድ ዝምልከት ሕጊ ካብ ሃገር ጀርመን ክወፁ ይግደዱ ኣብዚ ክንፈልጦ ዘለና ግን ብቑዕ ምኽንያት ነይሩካ እንተኾይኑ ንሃገርካ ንኽትኣቱ ንምሳሌ ወለድኻ ከቢድ ሕማም ስለ ዝሓመሙ እቲ ኣውስሌንደር ብህደ ክውስን ይኽእል እዩ እቲ መሰል መንበሪኻ ንኸይሰሓብ ሳልሳይ እንድሕሪ ደኣ ልዕሊ 6 ወርሒ ካብ ጀርመን ወፃኢ ተቐሚጥካ ወይ ኣብ ካልእ ሃገር ንኽትነብር ካብ ጀርመን እንተወፂኻ ብዓንቀጽ 51 ናይ መንበሪ ፍቓድ ሕጊ መሰረት ዝነበረካ መንበሪ ፍቓድ ወረቐት ይሓርር እዩ ራብዓይ እቲ ዝተዋሃብካዮ ወረቐት ሓሲኻ ዝረኸብካዮ እንተኾይኑ እውን ትሕደግ ኢኻ ሓምሻይ ንፀጥታ ህዝብን ሃገርን ተስግእ ወይ ሓደገኛ እንተኾይንካ ካብ ጀርመን ክትስጎግ ትኽእል ኢኻ እቲ ተዋሂቡካ ዝጸንሐ መንበሪ ወረቐት ፍቓድ ከዓ ትሕደግ ኢኻ ኣብዚ ሕጂ ክንጥንቀቐሉ ወይ ክነስተውዕለሉ ዘለና Störung des öffentlichen Ordnung እዩ ዝብል እዚ ማለት ከዓኒ ትርብሽ እንተኾንካ እውን ሕጂ እዚ ከከም ቦትኡ ወይ ከከምቲ ዝረኽበካ ሰብ ብቐሊል ክሪኦ ይኽእል ብፀቢቡን ክሪኦ ይኽእል ከምዚ ክንገልጾ ዝጸናሕና ፀገም ወይ ሽግር ናይ ወረቐትኩም ንምሕዳግ ኣብ ልዕለኹም የንፀብልል እንተሎ ብህፁፅ ሓገዝ ክደልዩ ኣለኩም ናብቶም ዝተሓጋገዝኹምን ናብ ጠበቓን ተወከሱ ንምሳሌ ፕሮኣዚል ንመሰል ስደተኛታት ዝቃለስ ማሕበር ወንስደተኛታት ዝብል ሽሙ ኣብ ፍራንክፎርት ኣብ ማይን ዝመደበሩ በዚ ቁፅሪ እዚ 0692423120 ወይ ከዓ ብኢሜይል proazyl@proazyl.de ክትረኽብዎም ትኽእሉ ኢኹም ከምቲ ኣቐዲምና ዝሓበርናዮ ከዓ ብዛዕባ ዕቑባ ሓቲትኩም እንተተነፂኩም እንታይ ክትገብሩ ከም ዘለኩም ፍልይ ዝበለ ቪድዮ ክንገብር ኢና ሳብስክራይብ ጌርኩም ተኸታተሉ ክቡራት ተኸታተልትና ነተን ኣቀባብላ ንዕቑበኛታት ዝምልከት መነፀሪ ኢልና ዘምፃናልኩም መደብ ኣብዚ ንፍፅም ክሳብ ሕጂ ምሳና ሓቢርኩም ብምስናሕኩም እንዳመስገና ሕጂ እውን ብሓባር ነቲ መንበሪ ወረቐት ንምንዋሕ ኣብ ኣውስሌንደር ብህደ ዝምላእ ፎርሙላ ምሳኩም ሓቢርና ክንመልኦ ክንጅምር ኢና ሰናይ ምክትታል ንምንኤልኩም ተኸታተልትና ሕጂ ፎርሙላ ናይ ዋሕ ወረቐትና ኣብዚ ዓዲ እንድሕዳእኒ ዕቑባ ሓቲትና ተቐቢሎምና ሞት ወረቐትና እንድሕዳ ወዲቑ ክንናውሑን እንድሕዳ ሓድሽ ተዋሂብና ከዓኒ ከመይ ሓድሽ ወረቐት ንኽወሃበና ንሓትትን እዛ ፎርሙላ እዚኣ ማለት እዩ መጀመሪና እዚኣ እንታይ ትብል ክንመልኣ ከለና እዛ ፎርሙላ እዚኣ ሕጂ ናይ ፍራንክፎርት ኣብ ፍራንክፎርት ትምላእ ፎርሙላ እዚኣ ንምሳሌ ሕጂ ካብ ቦታ ናብ ቦታ እቲ ፎርሙላ መልክዑ ክቀያየር ይኽእል እዩ እቲ ሕቶ ዝሓትዎ ግን ሓደ እዩ ሕጂ እዚኣ ክንጅምር ኢና እንታይ ትብል ኣላ እዚኣ ክልተ ምርጫ ኣለና ኣብዚ ተመጀመርያ ትብል Antrag auf Erteilung eines Aufenthaltstitels. እዚኣ እንታይ ትብል ዘላ መጀመርያ ምስ ተቐበሉካ ሕጂ እቲ ወረቐት ናይ መቐመጢ እዚ Aufenthaltstitel ዝብሎ ንኽትወሃብ ኮይንካ ኣብዚኣ ትመልእ እዛ ትሕቲኣ ዘላ ከዓ Antrag auf Verlängerung eines Aufenthaltstitels እንድሕር ደኣኒ ተዋሂብካ ፀኒሕካ እቲ መቐመጢ ወረቐት ማለት እዩ ብዛዓዲ እሞ ወዲቑ ኮይኑ ክተናውሑ ደሊኻ ከዓኒ ኣብዛ ካልአይቲ እዚኣ ትመልእ ማለት እዩ ሕጂ ንሕና ክንናውሕ ኢና ንብል ዘለና እዛ መናውሒት ኣብዚኣ ንመልእ እንድሕር ደኣኒ ሓድሽ ተቐቢሎምኩም ሞት ወረቐት ገና ዘይተዋሃብኩም ምኾንኩም ከዓኒ ኣብዛ ልዕሊኣ ዘለዋ ትመልኡ ማለት እዩ ራይና ቁፅሪ ሓደ ክንከይድ
ቁፅሪ ሓደ እንታይ ይብል ኣሎ ፋሚልየናመ ፋሚልየናመ ማለት ሽም ናይ ኣቦኻ ማለት እዩ ምሳሌ ተስፋ ማርያም ዓንደ ሚካኤል ግቦትናመ እንድሕር ካልእ ፍልይ ዝበለ ሽም ኣሊካ ኮይኑ ካብቲ ናትካ ሽም ፍልይ ዝበለ ናይ ትውልዲ ዝብሎ ማለት እዩ ኣብዚ የብልና ናብ ህዝቢ ነውና ይፍለጥኒ ፎርናመን ከዓ ናይ ቅድሚያ ሽምካ እዩ ምሳሌ ገብረ እግዚአብሔር ግቦትስታግ ማለት ከዓኒ ተወለድካሉ ዕለት ማለት እዩ ንምሳሌ 24/5/1993 ግቦትስኦት ከዓ ዝተወለድካሉ ቦታ ማለት እዩ ኣበይ ተወሊድካ ንምሳሌ ኣብ ኣስመራ እንተተወሊድካ ኣስመራ ኣብ ካልእ ዓዲ እንተተወሊድካ ከዓኒ ካልእ ዓዲ ፅሕፍ ማለት እዩ Staatsangehörigkeiten gegebenenfalls frühere deutsche Staatsangehörigkeit መንነትካ ወይ Staatsangehörigkeit ማለት መንነት ማለት እዩ Staatsangehörigkeiten እንድሕር ኮይኑ ከዓኒ ብዙሕ መንነት እንተለካ ማለት እዩ gegebenenfalls ወይ ከዓ frühere deutsche Staatsangehörigkeiten ቀድሚ ሕጂ ናይ ጀርመን መንነት እንተነርካ ማለት እዩ ኣብዚ ሕጂ መንነት ኤርትራዊ ማለት እዩ ካልእ መንነት እንተሊኩም ንስኡ ዘለኩም መንነት ኣብ ዝፅሕፎ ትኽእሉ ኢኹም ማለት እዩ ሓሙሽተ እንታይ ይብል ኣሎ Religionszugehörigkeit ሃይማኖት እዩ ብዛዕባ ሃይማኖትካ ሕጂ ክትሕብር ትኽእል ኢኻ ኣብዚ እንታይ ኣሎ ብትሕትኡ እንታይ ይብል ኣሎ ፍራይቪሊግ እንተኮይኑ ናይ ግድን ኣይኮነን ክትሕብር ተደሊኻ ግን ክትሕብር ትኽእል ኢኻ ክርስቲያን ማለት እዩ ክርስቲያን እንተኾንካ ፋሚልየንሽታንድ ይብል ኣብ ቁፅሪ 6 ሕጂ ፋሚልየንሽታንድ ሕጂ ስድራ ቤታዊ ኩነታትካ ከመይ ኢኻ ሕጂ ብዚ ኣማራጭ ሂብና ኣሎ ሌዲግ ንቤንየ ዝነብር ዘይምርዕዌ ፈሃይራተት ዝተመርዓኻ እንትኾንካ ምርዑው ድኻ ፈፓርትነር ትብሎ ዞም ዓዲ ናይ ግብሮ ሰዶማዊ መነባብሮ እንተሎ እሞ ከዓ ንመዝግብ ተኮይኑ ገሺድን እንተተፋቲሕካ ፈቪትበት ማለት ከዓኒ እንድሕር በዓል ክዳንካ ዓሪፉ ኮይኑ ማለት እዩ ኣብዛ ትሕቲ ከዓ እንታይ ትብል ኣላ ኣውፊቡንግ ደ ፓርትነርሻፍት እዚ እውን ናይ ግብረ ሰዶማዊ እዩ ብግብረ ሰዶማዊ ዝኣሰርካዮ ኺዳን እንድሕር ደኣኒ ተፈላሊኻ ኮንካ ኣውፊቡንግ ደ ፓርትነርሻፍት ትብሎ እዚ ማለት እዩ getrennt lebend እንድሕር ተፈላሊኻ ካብ ኪዳንካ ትነብር ኢኻ ከዓኒ getrennt lebend ኣብዚኣ ትመልእ ኣብዚኣ ድሕሪ ከዓ እንታይ ኣላ ሳይት ትብል እታ ሳይት ሕጂ ካብ መኣስ ከዓ ኣብዚኣ ትመልእ ማለት እዩ ንሕና ፈሃይራተት ተመርዒና ኢና ንመልእ ኣለና ኣብዚ ምሳሌ እንድሕር ደኣኒ ዘይተመርዓኹም ኮንኩም ከዓ ሌዲግ ትብሉ ወይ እቲ ናትኩም ተፋቲሕኩም ተኾንኩም ኪዳንኩም ዝዓረፈ እንተኮይኑ ኣብዚ ትመልኡ ማለት እዩ እታ ትሕቲ ክንከይድ ሕጂ ብትሕትኡ እንታይ ይብለና ኣሎ ኤጋተ ሊብስፓርትነር ናመ ማለት እዩ ኤጋተ ሊብስፓርትነር ሕጂ ብዚኣ እንታይ ትብል ኣላ ሰብኣይካ ኪዳንካ ማለት እዩ ኪዳንካ ሰብኣይካ ወይ ሰበይትኻ ሰብኣይኪ ወይ ሰበይትኻ ሊብስፓርትነር ከዓ ንግብረ ሰዶማዊ መነባብሮ እዩ እዚ ኣብዚኣ ከዓ እንታይ ትብል ኣላ ብኮኸብ መሳሊት ኣላ ሕጂ እዛ ኮኸብ መሳሊት ሓበሬታ እያ ኣብዛ ትሕቲ እንታይ ትብል ኣላ Die Angaben sind auch erforderlich, wenn diese Personen im Ausland verbleiben. እዚ ሓበሬታ እዚ ኣድላይ እዩ ክትሕብር ኣለካ ዋላ እዞም ሰባት እዚኣቶም ኣብ ወፃኢ እንድሕር ደኣኒ ዝነብሩ ኮይኖም ወይ ዘለዉ ኮይኖም ማለት እዩ ሕጂ ሽም ናመ ሽም ማለት እዩ ናይ ሽም ኣቦ ናይ ኪዳንካ ማለት እዩ ሕጂ ንምሳሌ ሃይለ ሚካኤል ኢየሱስ ግቦትናመ ካልእ ሽም እንተለካ ማለት እዩ ዘባና እውን ኣይፍለጥኒ ፎናመ ናይ ቅድሚያ ሽም ምሳሌ ኣብርሀት ግቦትስታግ ዝተወለደሉ ዕለት ዓለት 20/5/1994 ግቦትስኦት ዝተወለደሉ ዓዲ ማለት እዩ ንምሳሌ ማይምነ ተሕዲ ኣብ ካልእ ዓዲ ተወሊድኩም ኮንኩም ኣብቲ ዝተወለድኩምሉ ዓዲ ብትወረቐትኩም ዘሎ ኢኹም ኣብዚኣ ትህቡ እዚ ከም ምሳሌ ኢና ንህቦ ዝና ሕጂ Staatsangehörigkeit ከዓ መንነት እዩ መንነት ናይ ኪዳንካ ምሳሌ ኤርትራዊት እንተኮይና ቮንኦት ትነብረሉ ከተማ ማለት እዩ ኣብይ ትነብር ካልእ ዓዲ እንተልያብቲ ከተማ ፍራንክፎርት ኣብ ማይን ናብ ቁፅሪ 2 ክንከይድ ኣብ ቁፅሪ 2 እንታይ ይብለና ኣሎ ሕጂ ቆልዑት ቀዳማይ ቆልዓ ካልኣይ ቆልዓ ሳልሳይ ቆልዓ ክሳብ 8 ቆልዑት ኣብ ክትህቡ ትኽእሉ ኢኹም ዝያዳ እንድልይኹም እንተኮይኖም ከዓኒ ካልእ ወረቐት ትጥቀሙ ትኽእሉ ኢኹም ሽም ናይ ቦኦም ሽም ማለት እዩ እዚ ገብረዝ ግን ምሳሌ ሽም ኣቦ እዩ ኣብ ዝፅሕፍ ፎናመ ናይ ቅድሚያ ሽም ኣስመረት ግቦትስታግ ዝተወለደሉ ዕለት 1/1/2015 ኣይንገራይስት ኣም ዝኣተወህሉ ዕለት ናብ ጀርመን ማለት እዩ እዚ ሕጂ 1/4/2016 Staatsangehörigkeit መንነታ ወይ መንነት ኤሪትሬ
ሕጂ ካልኦት ቆልዑት እንተልይምኩም ከኣልክ በዛ ናይዛ ሕጂ ቀዳሚት ዝበላእናዮ መሰረት ኣብዚኣ ትፅሕፍዎ ማለት እዩ ናይ ኣቦ ሽም ቅድሚያ ሽም ትውልዲ ዕለት ማእስኒ ጀርመን ኣትያ መንነት ካብ ዝፅሕፉ ማለት እዩ ናብ ቁፅሪ 9 ክንከይድ ኣብ ቁፅሪ 9 ሕጂ እንታይ ይብላ ኣሎ ኣቦ ማለት እዩ ሕጂ ኣቦ ደስ ፋተር ደስ ኣንትራክሽቴለርስ ፋተር ደስ ኣንትራክሽቴለርስ ሕጂ ናይቲ እዚ ፎርሙላ ዝመልእ ዘሎ ማለት እዩ ሕጂ ሽም ኣቦ ምሳሌ ሽም ኣቦ ማርያም ሽም ኣቦ ነቦኻ ሽም ኣቦ ማለት እንዲ ነቦኻ ሽም ኣቦ ሕጂ ሚካኤል ቅድሚያ ሽሙ ተስፋ ማርያም ንብል ሙታ ደስ ኣንትራክሽቴለርስ ወላዲት ናይቲ ነዚ ፎርማ ዝመልእ ዘሎ ማለት እዩ ሽም ኣዲኡ ከዓ ምሳሌ ሃይለ ሚካኤል ናይ ቅድሚያ ሽም ከዓኒ ኣብርሀት ፓስ ኦዳ ዞንስቲገ ራይሳ ኣውስቫይስ genau bezeichnen oder ሕጂ እንታይ ትዘለካ ዶክመንት ፓስፖርት ድዩ ወይ ካልእ ዓይነት ናይ መገሽ ወረቐት ድዩ እንታይ ዓይነት እዩ صحفه بزول ما تحجي زلو سمياوي زابلاو باس ندحر اخوينا تازلاتكم حجي رايس اوسلايس تبغى قصري حجي تبع زلا قصري تصحفوا مالتيو مثالي خمس خون نقول زلا قصر gültig bis ما سيتودو تودقل على تابزيا ausgestellt von منين تورقت تسريحوا وهيبكم بمن يمصياتكم حجي تا ختما ناي فرانكفورت نحد اخوينا حجي شتات فرانكفورت امين تري اوسلندر بهودا مالتي ausgestellt am كأم ماسيا تسريحه ماسيا وهباتكم مثالي على اساس الدكتور حتى ختشن اساس شمونتن ابزا 10 تخلت انت تبلالا Rückkehrberechtigung falls im Pass vermerkt nach حجز انت يزبسلو እዚ መብዛሕትኡ ግዜ ኣብ ከምዚ ቪዛ ክትወሃብ ከለካ ዓይነት ዝምልከት እዩ ነዚ ናይ ስደተኛታት ዝምልከት ውሑድ እዩ ግን ቪዛ ከለካ ሕጂ ካብዚ ዓዲ ምስኣተኻ ምን ድሕዳ ወፂኻ እንደገና ክትምለስ ትኽእል መስል ኣለካ ድዩ ወይ ግባእካ ድዩ ዝብል ፅሑፋት ኣብቲ ፓስፖርት ሓንሳ ይፅሕፉሉ እዮም ሕጂ ከምኡታት እንድሕር ኣሎ ኮይኑ እቲ ፓስፖርትኩም ኣብ ዝፅሕፍዎ ግን ሰማያዊ ፓስ ዝብላዊ ፓስ እንድሕር ኣሊኩም ግን ኣይመስለኒ ዝምልከት 12 ንገርፎ 13 ከዓኒ eingereist am ማእስኒ ጀርመን ኣቲኻ ዝሕብር ማለት እዩ ማእስኒ ጀርመን ኣቲኻ ከዓኒ ታዛእተ ከላዕለት ኣብዚኣ ትፅሕፋ ንምሳሌ ዕለት 1 ወር 4 2016 እዛ ቁፅሪ 14 ከዓ እንታይ ትብላላ ሃይማት አንሽሪፍት ማለት ኣብ ሃገርካ ኣብቲ ዝነበርካዮ ዓዲ ኣድራሻ ማለት እዩ ኣብ ሕጂ ኣድራሻ ንምሳሌ ጎደና ሰላም ዕዳጋ ሐሙስ ኣስመራ ኤሪትራ እዚ ንምሳሌ ኣድራሻ ማለት እዩ ስማንተ ነርካ ተዝነስማ ዘሎ ኣድራሻኻ ኣብ ዓዲ ካልእ ቦታ እንተነርካ ከዓ ኣብ ዓዲ ተዝነበረካ ኣድራሻ ትህብ ማለት እዩ ኣብዛ 15 ከዓ እንታይ ትብላላ haben sie sich bereits früher in Deutschland aufgehalten እዚኣ እንታይ ማለት እዩ ቅድሚ ሕጂ ኣብ ጀርመን ነርካዶ ያትብል ኣብ ጀርመን ነርካዶ ቅድሚ ሕጂ እወ ወይ ኖ ካብዚኣ ትብል ማለት እዩ እወ እንድሕዳ ነርካ ከም ቅድሚ ሕጂ እወ ኖ እንተርካ ከዓኒ ኖ ትብል ኣብዚ ማለት እዩ ሕጂ እወ እንተልካ Venia Angaben der Zeiten und Wohnorte. Und حريلك هونكا ما أصابي نيجزي أبي بوتا خنير كتأمل نير جبزي كاب علت كنزي فم مالت كاب bis كسب in ab أدرشها خان توتات صحف بزماتي vorhandener Aufenthaltstitel كأني زي حجي هو مخزولو ورقة انت عينتي حجي أبتان إشتي تاسيراهم تاسميو باسي يكون أبتان إشتي تاسيراهم عند حد أريهم ኣብቲ ትሕቲቲ ዝተዋሃበኩም ዕለት ኣውፍንታልቲ ኤላብነስ ተኮይኑ ኣውፍንታልቲ ኤላብነስ ዝብል ኣሎ ሕጂ እቲ ዓይነት ተጻሕፍዎ ማለት እዩ ምሳሌ ኣውፍንታልቲ ኤላብነስ ቁጥሪ 17 ከዓ Zweck des Aufenthalts in der Bundesrepublik Deutschland እዚ ሕጂ ኣብ ጀርመን ዘለኻሉ ምክንያት እንታይ እዩ ንፍትናው ማለት እዩ ሕጂ ብዚ ብዙሕ ኣለና ፋሚሊየር ግሩንድ ስድራ ቤታዊ ምክንያት Ausbildung ናይ ሞያ ዓይነት ቀስሞ ዘለኽ ምክንያት ስቱዲዮም ትምህርቲ ናይ ዩኒቨርሲቲ ትማሃር ተሊኻ ኤርቨርብስቴትሽካይት ናይ ስራሕ ምክንያት ኣብ ዝንተሊኻ ቪዳኬረርን ንድሕዳ ወዲ ዝዓዲ ኮንካ ሞ ተመሊስካ ናብ ዝዓዲ ተኣትሊኻ ኮንካ ወዲ ሃገር ተኮንካ እዩ ግን ሶንስቲገስ ካልእ ተኮይኑ ከዓኒ ምክንያት ሃብ ይብል ማለት እዩ ሕጂ ኣብዚ ሶንስቲገስ ንብል ኢሕና ሕጂ ንኽእል ኢና ሶንስቲገስ ካልእ ምክንያት ናይቲ ወረቐት ምዃኑ ክርድኦም ይኽእል እዩ ሕጂ ብስሕቱ እንታይ ይብል ኣሎ እንድሕር ደኣኒ የኣብስሽቲት ኤርቨርብስቴትሽካይት ብናይ ስራሕ ምክንያት ትብል እንተሊኻ ሕጂ እቲ ክትሰርሖ ዓይነት ስራሕ ማለት እዩ
ኣብዚ ትሕቲ እንታይ ብላሎ ሕጂ angabe des auszuüben berufs እቲ ዓይነት ሞያ ተኽሰርሖ ደሊ ዘለኻሲ እንታይ እዩ ኣብዚ ትህብ ማለት እዩ Arbeitgeber Firma etc Arbeitgeber ማለት ወሃብ ስራሕ ኸ Firma etc ኸ Firma ትካሊ etc ኸ ካልእ ማለት እዩ in ቦታ ማለት እዩ ኣበይ Ort und Straße Ort ኸኣኒ እቲ ከተማን እቲ ጎደናን ማለት እዩ ኣብዚ ትመልኦ ኣብዚ ኸ እንታይ ብላሎ በኣብሲሽቲክ Dauer des Aufenthalts ክሳብ መዓስ ካብዚ ክትፀንሕ ደሊ ዘለኻ ዝብል ሕቶ እዩ ሕጂ ካብ ክሳብ ኣብዚ ትመልእ ማለት እዩ ክሳብ መዓስ ኣብዚ ፀንሕ ትብሎቲ ፎርሙላ ትመልኦ ቁፅሪ 19 ኸኣኒ aus welchen Einkünften wird der Lebensunterhalt bestritten እቲ መነባብሮኻሲ ነብስኻሲ ብኸመይ ኢኻ ትኽእሎ ዘለኻ ብኸመይ ጌርካ ትናበር ኣለኻ ሕጂ እንድሕር ደኣኒ ብናይ መንግስቲ ወይ ብናይ ጆብ ሰንተር ትነብሩሉ ኢኹም ኮንኩም ኣብዚ ሕጂ ንምሳሌ ናይ ጆብ ሰንተር እቲ ሓገዝ ትረኽቦ ዘለኻ ማለት እዩ ሃትፍያ ንብሎ ምሳሌ besteht eine Krankenversicherung ኢንሹራንስ ኣለካ ዶ ንብሎ እንድሕር ደኣኒ ብሽምካ ኮይናትካ ማለት እዩ ምስ ስድራኻ እንድሕር ኢንሹራንስ ሰኣትካ ኮንካ ኸኣኒ ምስ ስድራይ ኣብዚ ናይ ኢንሹራንስ እትውልካ ብዚ ክትመልእ ትኽእል ኢኻ ኣብዚ 11 ሕጂ እንታይ ትብላላ ሲንሲ ፎር በሽትራፍት ሲንሲ ፎር በሽትራፍት ማለት ተቐፂዕካ ትፈልጥ ዲኻ ብሕጊ ቅድሚ ሕጂሲ ብሕጊ ተቐፂዕካ ትፈልጥ ዲኻ ማለት ብሕጊ ተፈሪድካ ትፈልጥ ዲኻ ማለት እዩ እወ ወይ ኖ ንሕና ሕጂ እዚኣ ኖ ንመልእ እንድሕር ደኣ እወ ኢልካ ግን እወ እንተኢልካ ኣብዚ እንታይ ይብላሎ ብታሕቲ ሕጂ ኢሉ ኢን ዶችላንድ ኣብ ጀርመን ማለት እዩ ሕጂ ኣም መዓስ ኣዚኣ ትመልኣ መዓስ ፎን ዌልሽም ገሪሽት ኣበየናይ ቤት ፍርዲ እቲ ንዓኻ ዝፈረደካ ማለት እዩ ናይ ቤት ፍርዲ ግሩንድ ደር ስትራፈ ምክንያት ናይቲ መቕፅዕኻ ምክንያት እንታይ እዩ እዚ ኣርት und Höhe der Strafe ዓይነትን ብዝሕን ናይቲ ዝተፈረድካዮ ማለት እዩ ክንደይ እዩ ዝፅሕፍ ቢኻ ይብላሎ ኣብዚ ሕጂ ኢም ኣውስላንድ ኣብ ወፃኢ እንተኮይኑ ከዓ ዝተፈረድካዮ ከዓ ኣም መዓስ ኣብዚኣ ትፅሕፍ ፎን ዌልሽም ገሪሽት ኣየናይ ቤት ፍርዲ እዩ ፈሪድካ ኣብዚኣ ትፅሕፍ ግሩንድ ደር ስትራፈ ምክንያት መፍረዲኻ እንታይ እዩ ኣርት und Höhe der Strafe ከዓኒ እቲ ዝተዋሃበ ውሳነ ብፍርዲ ብዙሑን ዓይነቱን እንታይ እዩ ኣብዚ ትመልእ ማለት እዩ nach 22 ክንከይድ sind Sie aus der Bundesrepublik Deutschland ausgewiesen oder zurück bzw. abgeschoben oder ist ein Antrag auf Aufenthaltsgenehmigung abgelehnt oder eine Einreise in die Bundesrepublik Deutschland verweigert worden. እዚ ሕጂ እንታይ እዩ ዘሎ ቅድሚ ሕጂስ ካብ ጀርመን ተሰጊድካ ትፈልጥ ዲኻ ወይ ንጀርመን እንደገና ንኸይተኣቱ ተኸልኪልካ ነርካ ዲኻ ወይ ወረቐት ንኽተናውሑ ኢልካ እዚ ሕጂ ትሓቶ ዘለኽሲ ንኸይናዋሕ ነፂጉ ነይሩ ድዩ እዚ ብዘሎ ዝሕቶ ንሕና ሕጂ ብዚ ነው ክንብል ኢና እንድሕር ከም ሓደ ካብዚ ምክንያታት ነይርዎ ግን ኣብዚኣ እዎ ክትብሉ ትኽእሉ ኢኹም እዎ እንተኢልኩም ከኣኒ ኣብዚኣ እታ ምክንያት ትህብዎ ማለት እዩ ሕቶታት ናብ ቁፅሪ 23 ክንሰግር ኢና ኣብ ቁፅሪ 23 እንታይ ይብላ ኣሎ ላይደን ዚ ኣን ክራንክሃይትን nur Bundesdeutschen Gesetz ሕጂ እንታይ ማለት እዩ ሕማም ኣለካ ድዩ ዘሳቀየካ ሕማም ኣለካ ድዩ ሕጂ እንታይ ዝምልከት ኣብዚ ኸ እንታይ ኢልና ኣሎ nur Bundesdeutschen Gesetz Bundesdeutschen Gesetz ማለት ሕጂ ሃገራዊ ሕጊ ንተላባዲ ሕማማት ዝምልከት ማለት ሕጂ ተላባዲ ሕማም እንድሕር ደኣኒ ኣለካ ኮይኑ ኣብዚ ክትሕብር ኣለካ ማለት ሕጂ ተላባዲ ሕማማት ኣለካ ኮይኑ እዎ ወይ ኖ ትብሎም ኣብዚ ንሕና ሕጂ ኖ ክንብሎም ኢና እወ እንድሕር ኢልካዮም ግን እንድሕር ደኣ ግጌም ፋልስ እንድሕር ደኣ ሕማም ኣለካ ኮይኑ ናይ ዝብል ዘሎ ብዚ ሕጂ ኣንቬልሽ ናይ ሕማም ኢኻ ተጠቂዕካ ዘለኻ ኣብዚ ምክንያት ማለት እዩ ከም በዓል ቱበርኩሎሲስ HIV ወይ ካልእ ተላባዲ ሕማማት ዝተፈላለዩ ናይ ባክቴርያዊ ፀገም ናይ ከብዲ ፀገም ንሕዳ ውፅኣት ኣለካ ዝተፈላለዩ ዓይነት ሕማማት ከም ተላባዲ ኢሎም ዝፅሕፍዎ እሶም ዝኣምንሉ ኣብዚኣ ትፅሕፍዋ ማለት እዩ እንድሕር ኣለካ ኮይኑ እዛ 24 ከዓ እንታይ ትብል የትሲገ ኣንሽሪፍት ፍራንክፎርት ኣም ማይን ናይ ሕጂ ኣድራሻኻ ኣብ ፍራንክፎርት ትብል ኣሎ እዚ ሕጂ ሽትራሰ ሃውስ ኑመር ሽትራሰ ጎደና እዩ ሃውስ ኑመር ከዓ ቁፅሪ ገዛ እዩ ንምሳሌ ሕጂ ንሕና ለት ብርሃን ሽትራሰ ቁፅሪ 12 ንምሳሌ ትናትኩም ጎደና ትፅሕፍዎ ብዚ ማለት እዩ ምስ ቁፅሪ ገዝኡ beziehen Sie Wohngeld ኣብ 25 ከዓ Wohngeld በቲ ከተማ እንድሕር ደኣ ትሕት ኮይኑ ደሞዝካ ዝወሃበካ ሓገዝ እዩ ሕጂ እንድሕር ደኣኒ እቲ ደሞዝካ ትሕት ኢሉ ኮይኑ ኣብ ክንዲ ናብ ጆብ ሰንተር ተኸይድ ናብ Wohngeld ክትሓትት ትኽእል ኢኻ በቲ ከተማ እንድሕር ደኣ Wohngeld ተፈቒድካ እቲ ሓገዝ ናይ ጆብ ሰንተር ዘየድልየካ ክኸውን ንኽእል እዩ ሕጂ Wohngeld እንድሕር ደኣ ትወሃብ ኮንካ እዎ ወይ ኖ ኣብዚ ትብል ማለት እዩ ንሕጂ ንምሳሌ ኖ ንብል ኣብዚ እንድሕር ደኣ እዎ ኢልካ ትወሃብ ኮንካ ግን ኣብ ትሕቱ እንታይ ይብላ ኣሎ ኢንቨልሸር ሂዩ ከዓኒ ክንደይ ማለት እዩ ክንደይ ትወሃብ
تا خنديت وهابك أبزي أتصحفة نبت تحت زلو نسجر تحتو خان تايب لالو أبزي أحجي أكتوالس ليشت بيلد دس أوسلندرز ولا دي أوسلندرين حجي زنتي ماتيو ناي حجي جزياوي سئلي ناي توسعتنيا إذا زلو بزي أبزي أسألكم تلقوا أبزي حجي كيربا جروسي يبلالو حجي قومت كاماليتيو كنديو بسنتيمترو فمثالي 275 سنتيمتر أوغن فاربة خاني عينك حبر مالتيو اندحر أنا تسليم كوينو شفاز تسليم اندحر أني بنه خوينو خاني براون يبقى هلا بعد ما تحدي تمرصماتي اندحر قال عين حبر عين اللي يكون كا قال عين حبر تبو قلنا بحبر السبنا تسليم وبنه عينتي حدين كاب تمرصو مالتيو أبزت حتى أنت يبلنا لحجي فرايفي ليجا أنجابن قديتها زي كون حبريتها إز مالتيو حجي بزد نز تليفون قطري وي إيميل زملكتيو تليفون قطرنا يقدنا يكون كتب إيميلنا يقدنا يكون كتب تدلي خاقن مثالي تليفون قطري إيميل كأني مثالي حجي بزي كله بفقري @gmail.com زحجت نحنا إيميلي زخون حتى ندحر لكم الفورمولات زملا وزي بره نقدر نتلو بزا إيميل زي أخذ دولنا تدخليهم ويكا أبتي كومنت كتصحفوا تدخليهم وتحطوهم من شلكم هنا غاني بوصص والتفنا ماتي ندحر دا أبتي كومنت صحيفكم وزبلت أي قلتيفو خرأي خلي تحطوهم قلتيفو أخم لسخلي أب إيميلات ناب سبام سلازات مبزحتو جزي وستلنا خلي أبتي تحت أزهر كيد كنت هيبلالو Ich beantrage die Aufenthaltserlaubnis für حجي اتي Aufenthaltserlaubnis تناي فقد منبرسي نخندي جزي كنا وحلي حتى لخو بالحجي المثالين لحد أبز تاجا مالت معلتي موناته ورحي يا رقع عمتي مثالي حجي لحد نسأل استعمد دلينا حجي نحنا استعمد كنقول نغل نحمش تعمد لينا نحمش تعمد كنقول نغل حجي وين نسأل استعمد نقوله تحت أزلاخ أنت يتبل إحنا زينا نزلنا حجي زال على أزلا نخنا وحلنا تحت أنت يتبل ich beantrage die Niederlassungserlaubnis أبز عدي لحد أني تي مالا زلو نقرات عمالية حجي نقول لك زي عد نخنبرنا يفقدنا برقت حتى تخيلها انت قلت افقن دحر حموشت عمتي زي حجي مستقبلها حدا جزيه بوخا تفكم عينتو وين قلت عمت وين سلست عمت نواحلك خال جزي نواحلك سلست عمت وين قلت عمت بدحرو انت قلت افر دحر حموشت عمت اذا Niederlassungserlaubnis حتى تخيلها صحجي زي أنا حتى نينا تاني Niederlassungserlaubnis نعاز ملكت كتمالو زلكن بخمي جيركا حتى تخيلن فليز ولا فيديو هنجبرينا فيديونا تختاتولنا أقدر خوين ترقبكمو سبسكرايب كيركم صلحهم أنت فيديو خي حالفكم تحت أزلا خاني صوت أثناء سدتني زملكت هيكون نزنا عنا مالتي نتهزبنا شبعن تراجع أني Erlaubnis سوم دواء فينتالت إيجي نقول زي أوروبا نخنبر بعد منبري تحت له ما تزحجين شبعن تراجع دي إيطاليا أنا بلاون كارت إيو سمياو كارت هنا أوروبا حتى له زي تحجينا عنا زملكت هيكون عنا لاين تخوين بزعبو حتى نتليكم جن كتحطوا تخليهم كنمشاركم هنا أبزحتوا حجن تايبلالو Ich versichere vorstehende Angaben nach bestem Wissen und Gewissen richtig und vollständig gemacht zu haben. تايبلالو زحجي أنا يرجعس اللهو تي ذهبكو صحوفات بالصحف ذهبكو قالات صحفات ماتيو بقنعنا بحكي بتاعنا زفلتكو بتنا تي فلتت ملؤن قنع المخان يرجعس اللهو إزبل ماتيو أبزات حتى أنت تبلا لحج زيا أرجودا بيلون صحفة ما زلوا wichtige Hinweise nach Paragraph 54 Absatz 2 Nummer 7+8 und Paragraph 82 Aufenthaltsgesetz بلاد إذا حجي أنت تبلا حجي أجد حبريتها بحجي 54 عنكز كلتا أوصل شوعتن شمونتن قبل شو خاني بحجي 8 كلتن منبري فقد زملكت حجي مالتيو أبزماتي حجي زملكت إيش wurde darauf hingewiesen dass لازم حجي عنكز مسارتها بالعلز تقصنا حجي إذا حبريتها زي إذا ما ردأتها زي تواهي بالنية بالماتيو إذا ما ردأتها خانتاي إذا بتحزل ماتيو إيش wurde darauf hingewiesen dass ich nach Paragraph 54 Absatz 2 Nummer 7+8 Aufenthaltsgesetz ausgewiesen werden kann, wenn ich im Verfahren nach dem Aufenthaltsgesetz oder zur Erlangung eines einheitlichen Sichtvermerks nach Maßgabe des Schengener Durchführungsübereinkommens falsche oder unrichtige Angaben zur Erlangung eines Aufenthaltstitels mache oder trotz bestehender Rechtspflicht nicht an Maßnahmen der für die Durchführung des Aufenthaltsgesetzes zuständigen Behörden im In- und Ausland mitwirke. Also,
اندحر داني بزي عنقص حق بزعل زحبرنا ماليتيو بتوعل ناي اوروبا ناي شنغن وعل استغبره خاني انا خغبرو زلن غبنت اندحر زي مالين اندحر داني زي مولو حبريتان حاسوت حبريتان هيبه زلو بسماتي نتيتو كان تايبلالو unrichtige oder unvollständige Angaben den Straftatbestand des Paragraph 95 Absatz 2 Nummer 2 erfüllen. Ist تايبلالو حجماتي زي مولو حبريتان حاسوت حبريتان اتناي نكسي مسرت بحقي 95 حنقط كلته قصر خلته كم زمال إزرع. Die Straftat kann mit Geldstrafe oder Freiheitsstrafe bis zu 3 Jahren bestraft werden. إذا ما صعدت زقاني بسلدن بثلاثة عامات إسرائيليتن كتفرد تخيلها. Ein Ausländer kann ausgewiesen werden, wenn er gegen Rechtsvorschriften verstößt, wozu auch unvollständige und unrichtige Angaben zum vorstehenden Sachverhalt gehören. Paragraph 54 Absatz 2 Nummer 7 plus 8 Aufenthaltsgesetz. Hade وصعتنيا زبلو زلماتي حاده وصعتنيا كابز هاجر كسوغوغي يخيليو اندحر داني زي حقاونت غيرو مالتيو زي حقاونت خاني مس زي حقاونت زقصر كاني زي مول حبريتان جيجا حبريتان اندحر داهي بو كمان كابت حق وصا كم زسرح يزرع مالتي بت حقي 54 عنقص كلته قصري 78 ناي وصعتنيا منبر حقي مالتي عزات حتا خاني Ich meine Belange und für mich günstige Umstände, soweit sie nicht offenkundig oder bekannt sind, unter Angabe nachprüfbarer Umstände unverzüglich geltend zu machen habe und die erforderlichen Nachweise über meine persönlichen Nachweise unverzüglich beizubringen habe. Nach Ablauf der dafür von der Ausländerbehörde gesetzten Frist geltend gemachte Umstände und beigebrachten Nachweise können unberücksichtigt bleiben. Also ich denke, نعين قداي زملكت نعايز تأمنن قداي زملكت اندحر داني رؤين فلوتون زي كوينو نما مرمري وين مرداتا وين مرغاغصي زدلي عينة ورقة زدلي عينة مرغاغصن انا بعلي كقرب مخاني يفلطي ابتي غزي توهبني خاني اذ خمالو علني اندحر داني دحرت غزي بتصند بهده سبعلت كنزي اذ مسالنا انت لو مخحجك ساب شعون تزيمصي خالهم تغزين تحاليفو ماليتيو የተዘምጻኽዎ ወረቀት ንውሳኔኦም ከይተጠቀሙሉ ወይ ከይወዓልዎ ክገርፎ ይኽእሉ እዮም ይዝብል ዘሎ ማለት እዩ für die Bearbeitung des vorstehenden Antrags grundsätzlich eine Bearbeitungsgebühr erhoben wird, die auch im Falle der Rücknahme des Antrags oder der Versagung der beantragten Amtshandlung nicht wieder zurückgezahlt wird. አነውን መረዳእታ ተዋሂበ ዝብዘሎ ማለት እዩ ነዚ ሕጂ ወረቀት ዝሓቶ ዘለኹ ዝኽፈል ክፍሊት ከም ዘሎ ክፍል ከም ዘለኒ ዋላ أنا أتي حتى زلخ نخنا وحلا أنت سحبيو وي أنت تنسيجو وي كأني بزخونة نجار نحد أنا قتل زي كيلو زخونة معناتها أتي كفليت نعوز ملكت كفلو مخاني موس خمزين من لسنس تحبير له يزل زلو زماجي عبزي تو حجين تايب لالو فرانكفورت يلو حجيت علت مالتي فرانكفورت أمين علت هذه الصحف علت عسرة ورحموشته عسرة مثالي أبزي أخانتها تفلالا Unterschrift Familienname Vorname Familienname Vorname مالت حجي Familienname شما بوخايو Vorname خاني شمكا مالتي شما بوخا شمكا بزي كم فيرماتا تصحف زياتا فورمولا ناي مملا ناي محتات مالتي أفرانكفورت زياتا وديا مالتي أفتحتو خاني حبريتا يهبنا يوم مثالي Information nach Artikel 13 und 14 Datenschutzgrundverordnung Datenschutzgrundverordnung تجي information وي حبريتا عنقب 13 ناي داتا ناتكا ناي معقب مالتي نزي فورمولا زي ملي اخا تصدم كلها بزعبخا داتا كل هي بكاي مخزلخا از داتا هيبو زلو حجي ابو ميزعقب بيناي حق مسرت من يتحتات نزلو خاني ابزي يحبر له ماتي حجي بزنت يبلالو فانتورتliche für die Datenverarbeitung نزي توكل وي تحتاتي نزي داتا personal data ناتكا سرحلو وين خطقملو تحتاتي زي أنا مثالي شتات فرانكفورت أمين Ordnungsamt am 32 Kleierstraße 86 سوسا 36 فرانكفورت أمين مالتي حجي زي تحتاتي تي أكل مالتي حجي نت داتا تقوموا لدرجة ناتكا ويكأني اتخفال أبتينا يوصعتني قداي كوينسي أو أبتوشتي خفال وصعتني قداي ناتو السرح أكل ويناتو السرح أوفيس خا أبزن هلا حبر مالتي أبزي كونتاكت داتن des behördlichen Datenschutzbeauftragten حجي حادة نتناتكا داتا نخعقب نحد أزيت حكيو بسنة سرعة نحد أزيت تحيزو ومو هب حقه وصاي استقبل نقرأ له خوينو تحتات النت
شمال كابز ماتي تبوت أدراشة بإيميل جر كابزون حبريت تبتغلها حجيس نمنتايك تداتا توسيدون أبز حبريت يهبلو مالتيو Zweck und Rechtsgrundlage der Datenverarbeitung. Zweck مغنياتي Rechtsgrundlage خاني حقي بيناي حقي أمز داتا زوستو زلو أبز حجين مغنيات Erteilung von ausländerrechtlichen Aufenthaltstiteln. نوزعتنيا قدين نمبري فقط مهاب مغنيات مالتيو تزوستو زلو داتا Rechtsgrundlagen نزل خجبرو خاني إذا حجزي نعم نخم خجبرو زفكر لو مالتيو حجي ويزقددهم. Artikel 6 Absatz 1 Buchstabe E إذا حجي محور حقي قصة شدشت Ankas Hade, Matthew. Datenschutzgrundverordnung in Verbindung mit Paragraph 86 زخان كمو زعنقص اتيز بتقرا بحصيرو حجي اقداسنت نحرالو خينون فليز بلاستيخ نغبرو نخلينا غنا ادلاي كونن زحزو شم بزعبا خا زحزو داتاتات كن بعل ملو شمكا حداني تيتل مات دكتوريت ابيلكا خونكا وي زخون خال نغرا ابيلكا خونكاون ولا سون حزو ايم استولد كالو عدي استولد كالو بوتا منتكا فنتات سدرابيتكا مرعودخا مرعون صوتاخا ريليجيون سوغيرشكا هايمانوتكا فاميلينشتاناتكا وكمو ارايشباكا تليفون وايميل غروس قومتكا نعين حبرخا داتا ناي سبايكا ناي دقخا ناي ولدخان بيوميتريشس ليشت بيلدس انتراكس ستين كانيتي باسبورت زلسلي نسون بعلو ندحد اسخا زي هاب كام كونكا زسمات زقاني كاب كال بوتان حرقيبو مخينوم كاني خابي كم زرخبو نابزلو ناي مزغبا ناي ختما ناي تقمطو كابت ناي هاغراوي سنترال مزغبي وي ناي بوليس وي كان بناي بيت فردي قاتاتن تاريخ تقرينو ابز خمسه بخماتي كم ماتي ز حبريتا يقول زي كنزولكم زعبا ز حبريتا اندحر دي غن دغنا فليز بلا فيديو نقبل نخلينا وراتاتلتنا ناي فورمولا مملا نوراتنا نمنو حابزي اودينا لنا ناب كال فورمولاتات مملا نسجر أبزي زملأنايو فورمولاتات زي برهالكم نجار ندحر الله خينو ويحطتات ندحر عليكم بكومنت تحطونا تقوليكم ندحر أني بقول تحطونا لليكم كأ بإيميلون تسجلنا تقوليكم أب كتصالي فيديو ناس كعن الراخب بسلام سلام